ሙሉ በሙሉ ተረጋጊና ኢና ክናአቱ ዘለና ማለት ራእይዎ ካብዚ ዝመጽእ በሙሉ ብ75 ስፒድ እዩ ዝመጽእ ግን ከምዚ ብጣዕሚ ብስፒድ ዝመጹ አይመስልኒ ስለዚ ኣብ ከምዚ ክናአቱ ከለና ነዳዲ ቀድሕና ዲና ገለ ከምዚ ኣብ ሃይዌይ ዩኤስ ሃይዌይን ይኹን ሓንሳብ ብጣዕሚ እዮም ብስፒድ ዝመጹ ስለዚ ሙሉ በሙሉ ተረጋጊና ኢና ክናአቱ ዘለና ማለት ሓደ ሰብ ከምዚ አክሲደንት ዝሃፕን ዝገብር እዚኦም ዝመጹ ሰባት ገሊኦም ሙቪ እንዳራአዩ ገሊኦም ቴሌፎን ሒዞም ሕጂ አይርድኦም ነው ከምዚ ትመንገድሲ ነፃ ዘሎ ይስመን ዝመስሎ ማለት እዩ ንሕና ክናአቱ ከለና ጽዒና ስለዝኾና ቀሲልና ስለናአቱ መጽኦም ኣብ ትሕቲ ትሬለርና አትዮም ክንደይ ሓደጋ ይበጽሕ ማለት እዩ ስለዚ ሜክ ሹር ነፃ ምዃኑ ምስራአና ሽዑ ክንብገስ ንኽእል ኢና ሕጂ ነፃ እዩ ምሽ ቀሲልና በቃ ስለዘረጋገጽና ነፃ እዩ ከምዚ አገርና ኣብ ሃይዌና ናአቱ ማለት እዩ ብዙሕ ሰብ ከምዚ ዝጋገ ማለት እዩ እዚኦም ዝመጹ ንዓይስቱ ማኻይ አይርድኦም ነው ብዛዕባና እንታይ ጽዒና ከመይ ጌርና ኢና ቀሲልና ናአቱ ገለ ስለዘይርድኦም ሜክ ሹር ነፃ መስኮነት መንገዲ ክንአቱ ንፈትን ማለት እዩ safe drive out there driven by Yobe ካብ Tribe Brothers see you by next video